سلام زي خبركم تختتلتي مربات كومشتاتو تيوب ان لومي عسرات قمتي كل تشحن عسران حدن زي تلالوت حستو فتساميتات سبورت حيزلكم اب مسمر قريبا لخو فلمار استاتوم محمد صلاح حجون اب مادريد دميقون تاريخ سريحون قداي نقفيتاتات زخون زلو ليغونر سول شعير قانتو خاب عمت ناب عمت محايش كم زل حبيروم جوفينتوس نانسو فاتي لعلمت اندموز بمسلع كتسدعو تسرح كم زلا تقليتو زبلن كالن تحستو تاتالنا كتتالكم كم واترو بخبر عدم ጾታታት ቻምፒዮንስ ሊግ ዩሮፓ ትማሊ በሳልሳ ናይዙሪያ ግጥማት ቀጽሎም ትማሊ ዝገጥማ ካብቀዳማይ ክሳብ ራባይ ምድብ ዝተደላደላ ጋንታታቴን ካብቀዳማይ ምድብ ማንቸስተር ሲቲ እና በብሮጅ በመጋሽ አብዘካይለቶ ግጥም አምሽ ተባሐደ ክትዕወትን ከላም ፒኤችዲ ድማ አበሜዳ ለዕልም ተልላ ካብ ተራይሉ ግጥም አብልዕል ላይፕዚግ ሰለስተ ብክለተ ተዓዊታም አብዛ ግጥም ዚአም ሜሲ ክለተ ሸቶታት በምዝጋብ ከም ዝደመ ቀዝፍለት ኮይኑ ቀዳማይ ሐራሚ ፍጹም ክላዕ ጋንቱ ዝኾነ ኪሊያን ኢምባፔ ነታ ክለቡ ዝረኸበታ ፍጹም ክላዕ ሜሲ ንኻር ማፍቂዱልዮም ድሕርቲ ጾታ እዚ ፈረንሳዊ ያበዛቦ መግለጺ ካብ ክብረት ተበጊሴ ነታ ፍጹም ክላዕ ህረም ማይለዮም ሜሲ ኣብ ዓለም እቲ ዝበለጸ ተጻዋታዩ ኣብ ጎን ኾን ካም ጽዋት ድማ ብዙሓት ዝረኸቦ ዕድል ኣይኮነን ነታ ፍጹም ክላዕ ምሳብኮ ነታ ኸልኢቲ ድማ ደሓን በዓል ኸህረም ማይሉን ንኽብል ተዛሪቦም ሜሲ እና በፒኤችጂ ኻብ ዝሰጋገር ሰለስተ ሸቶታት ኣቁፂሩሎ ማለት እዩ እዚ ወድ 34 ዓመት ኣርጀንቲናዊ ኣብ ቻምፒዮንስ ሊግ ዘቁፀሮ ሸቶታት 123 በፂሕሎ ላይፕዚግ ድማ ኣብ ቻምፒዮንስ ሊግ ሸቶ ዘቁፀረላ መበል 37 ጋንታ ኮይና ድሕር ዝግጥም ኣሰልጣን ፒኤችጂ ማውሪሲዮ ፖቾቲኖ ኣብዛሃቦ መግለፂ ንብቕዓት ሜሲን ኢምባፔን ዝገልፀሉ ቃላት ከም ዘይብሉ እዩ ሓቢሩ ኣብዚ ናይ ትማሊ ናይ ማንቸስተር ሲቲ ግጥም እቲ ኣብ መበል 65 ደቂቕ ንኬቨን ደ ቡርነተኪው ና ሜዳ ዛቶን ሸቶ ድማ ዘመዝገበን ወደ 19 ዓመትን 166 መዓልታትን ኮል ፓልመር ኣገራሚ ብቓት ብምንፅብራቁ ልዑላቶ ኩሮ ሲሒቦም በዛ ሸቶ እዚኣ ፓልመር ኣብ ታሪክ ማንቸስተር ሲቲ እቲ ሳልሳይ ዝነኣሰ ኣመዝጋብ ሸቶ ኣብ ቻምፒዮንስ ሊግ ኮይኑ ቅድሚ ዝተፃወታይ ተሰሪዖም ዘለዉ ፊልፎደንን ኪሌቺ ሂናቾን እዮም ነዚ መንእሰይ እዚ ኣመልኪቱ ጋርዲዮላ ኣብ ዛሃቦ መግለፂ ብብቓት እተፃወታይ ሕጉስ ምዃኑ ድሕሪ ምሕባር ሓደ ጥዑም መግቢ ክትክሽን እንተደኣ ኾንካ ኣብ ክሽነ ነዊሕ ግዜ ከተጥፋ ኣለካ ስለዚ ነዚ መንእሰይ ግዜ ከምዘድልዮ ክንግንዘብ ይግባ ኢሎም ኣባላት ቀዳማይ ምድብ ብመሰረት ኣካይደሮኦ ዘለዋ ሰሰለስተ ናይ ዙርያ ፀወታታት ፒኤችጂ 7 ነጥቢ ብምህላል መሪሕነት ክትሕዝን ከላ ማንቸስተር ሲቲ 6 ብሩጅ 4 ከዋህልላን ከለዋ ላይፕዚግ ድማ ብዘይ ነጥቢ ትርከብ አበ ናይ ሎም ዓመት ጸወታታት ናይ ሞት ምድብ ተሰሚዩ ኣብ ዘሎ ምድልዳል ሊቨርፑል ናብ ስፓኛ ተጓዒዛ ኣንጻር ኣትሌቲኮ ማድሪድ ኣብ ዘካየደቶ ግጥም እታ እንግሊዛዊት ክለብ ነታ ንግሬዝማን ብቀይሕ ካርድ ዝኸሰረት ኣትሌቲኮ ሰለስተ ብክልተ ክትስዕራን ከላ ሕጂ እውን ከም ዝቐንየ መሓመድ ሳላሕ ደሚቆ ኣምሲዮ ኣብዛ ግጥም ብመሰረት ዘመዝገበን ክልተ ሸቶታት ሳላሕ ድምር ናይ ቻምፒዮንስ ሊግ ሸቶታቱ ብማልያ ሊቨርፑል 31 ኮይኑሎ በዚ መጠን ሸቶታት ድማ እዚ ግብፃዊ ንስቲቨን ጀራርድ ብሓንቲ በሊፁ ዝለዓላ ምዝጋብ ሸቶ ቻምፒ ቻምፒዮንስ ሊግ ኣብ ታሪክ ሊቨርፑል ክኸውን በቂዕሎም እዚ ከምዚ ኢሉ ከሎ ሳላሕ ኣብ ተኸታተልቲ 9 ናይ ጋንቱ ፀወታታት ሸቶ ከመዝግብ ብምኽኣሉ ኣብ ታሪክ ሊቨርፑል ሓድሽ ምዕራፍ ኣፅሒፎም ናይ የርገን ክሎፕ ሊቨርፑል ኣብዚ እዋን ኣብ 21 ተኸታተልቲ ኩሉ ዓይነት ፀወታታት ከይተሳዕረት ትግስግሳላ እዛ ጋንታ ኣብ መወዳእታ 9 ፀወታታታ 30 ሸቶታት ኣመዝጊባ ካብዚ ፍልይ ዝበለ ድማ ኣብ ናይ መወዳእታ ተኸታተልቲ ካብ ሜዳ ወፃኢ ዘካየደቶ 7 ግጥማት እንተወሓደ 3 ሸቶታት እናመዝገበት ትጓዓዛላ ድሕር ምዛም ትፀወታ እቲ በቲ ውፅኢት ዘተቆፅዐ ኣሰልጣኒ ኣትለቲኮ ዲየጎ ሲሞነ ምስ የርገን ክሎፕ ሰላምታ ከይተለዋወጠ እናጉየ ካብቲ ሜዳ ምውፅኡ ኣዛራቢ ኮይኑሎም እንተኾነ ዲየጎ ሲሞነ ሓድሽ ነገር እኮ ኣይኮነን ኣነ ድሕር ግጥም ሰላምታ ምልዋጥ ኣይፈቱን እየ እዚ ናይ ሰላምታ ነገር ነቲ ዝተዓወተ ወላ እውን ዝተሳዕረ ኣሰልጣኒ ጥዕና ዝህብ ኣይኮነን ኣነ ነዚ ርድኢት እዚ እዩ ዘለኒ ኢሎም ካልኦት ኣባላት እዚ ምድብ እዚ ኣብ ፖርቶ ኣብ ዘካየዶ ግጥም ፖርቶ ድሕሪ ዕረፍቲ ካብ ዲያዝ ብዝረኸበታ ሸቶ ተሓጊዛ ኣብ ልዕሊ ኤሲ ሚላን ሓደ ባዶ ተዓዊታ ክሳብ ሕጂ ተኻይዱ ብመሰረት ዘሎ ፀወታታት ሊቨርፑል ብናይ 100-100 ገስጋስ 9 ነጥቢ ብምውህላል መሪሕነታ ከተደልደልን ከላ ኣትለቲኮ ማድሪድ 4 ፖርቶ 4 ሚላን ድማ ብዘይ ነጥቢ ይርከባ በዚ እትኸዶ ዘላ ገስጋስ ሊቨርፑል ኣብ ዝስዕብ ካልኣይ ናይ ቻምፒዮንስ ሊግ ፀወታ ኣንጻር ኣትለቲኮ ማድሪድ እንተደኣ ተዓዊታ ኣብ ናይ ኣውዲካ ምሕላፍ ፀወታታት እትርአ ቀዳሜቲ ጋንታ ክትከውን ዝለዓለ ተኽእሎሎም
ሚዛናውያን ጋንታታት ካበዘ ሐዛም ሳልሳይ ምድብ አበ ቱርኪ በሽክታሽን ስፖርቲንግ ሊዝበን እንግዳም ስፖርቲንግ ሊዝበን ድማ አብላል በቃዓት ብምጽብራቅ 4-1 ተዓዊታ አብ ሆላንድ አያክስ አምስተርዳም ካብቲ ፅቢት ወፃይ ነታ ብብዙሓት መንስያት ከዋክብቲ ዝተሃንፀት ጀርመናዊት ቦርሽያ ዶርትሙንድ 4-2 ኣፋን ያታ ኣብዛ ግጥም እዚኣ ኣጥቃዒ ኣያክስ ሃለር ሓንቲ ሸቶ ከመዝግብን ከሎ ኣብዛ ዓመት ስፖርት ካብ 3 ናይ ቻምፒዮንስ ሊግ ግጥማት ኣመዝጊቦ ዘሎ ብዝሒ ሸቶታት ሸዱሽ ተበፂሖም ኣይቮሪ ኮስታዊ ሃለር ቅድሚ ሕጂ ኣብ ቻምፒዮንስ ሊግ ዝኾነ ግጥም ኣካይዱ ዘይፈልጥ ክንሱ ሃኒፅዎ ዘሎ ቁመና ግን ኣተኩሮ ብዙሓት ጋንትታት እንተላይታት ማሊ ሸቶ ዘመዝገበላ ዶርትሙንድ ስሒብሎም ቦርሽያ ዶርትሙንድ ኣብ ስዕብ ክረምቲ ንሃላንድ እንተ ኣፋንያ በዛ ኣጥቃዕዚ ክትከኦ ሓሳብ ከም ዘለዎ ኣይፍለጥም ኣብዚ ግጥም እዚ ኖርዌጃዊ ኤርሊንግ ሃላንድ 3 ናይ ሸቶ ፈተነታት እኳ እንተካየደ ንሓንቲ እውን ከኡ ፅራይ ከኣለን ብመሰረት ዝተካየደ ናይ ዙርያ ፀወታታት ኣያክስ ሙሉእ 9 ነጥቢ ብምህላል መሪሕነታ ክተደልደልን ከላ ዶርትሙንድ 6 ስፖርቲንግ ሊዝበን 3 ነጥቢ ኣለወን በሽክታሽ ግን ክሳብ ሕጂ ዝኾነ ነጥቢ ኣየቁፀረትን አብራብ አይ ምድብ አብዛ ዓመት ስፖርት መሳጥቁ መናኸተር እዚ ቀነየት ንፈለማ ወንድማ ኣብ ቻምፒዮንስ ሊግ ትሳተፍ ዘላ ሞልዶቫዊት ክለብ ሸሪፍ ናብ ኢጣልያ ተጓዒዛ ኣብ ዘካየደቶ ግጥም ኣይ ሰለጣን ብኢንተር ሚላን 3-1 ክትሰዓርን ከላ ፅባሕ ሰንበት ወሳኒ ናይ ኤል ክላሲኮ ግጥም ዝፅበያ ዘሎ ሪያል ማድሪድ ድማ ናብ ዩክሬን ኣብ ዝገሸትሉ ኣንጻር ሻክታር ዶነስክ ገጢማ 5-2 ፀብለሊላ ኣብዛ ግጥም እዚኣ ብራዚላዊ ቪኒሽስ ጁኒየር 2 ሸቶታት ብምምዝጋብ ኣብ ዓወት ጋንቱ ልዑል ኣስተዋፅኦ ገይሩ እዚ ወዲ 21 ዓመት ኣጥቃዓይ ኣብዛ ዓመት ስፖርት ኣብ 9 ፀወታታት ንጋንቱ 7 ሸቶታት ኣግዚሙ እዘን ናይ ትማሊ 2 ሸቶታት ድማ ናይዛ ዓመት ስፖርት ናይ ፈለማ ናይ ቻምፒዮንስ ሊግ ሸቶታት እየን ድሕርቲ ግጥም ሓለቓ ጋንታ ሪያል ማድሪድ ካሪም በንዘማ ኣብ ልዕሊ ቪኒሽስ ዘለዎ ኣድናቆት ክገልፅ ተሰሚዑ እዚ መንእሰይ ገና ኣብ መበል 21 ዓመቱ ዘሎ እዩ ኣብዚ እዋን ዝረኽቦ ዘሎ ክብርታት ድማ ይግቦ ኢሉ ብመሰረት እዚ ናይ ትማሊ ውፅኢታት ሸሪፍ ዋላ እኳ ከቢድ ስዕረት እንተተሰከመት መሪሕነታ ግን ኣሕሊፍ ኣይሃበትን 6 ነጥቢ ሒዛ ንሪያል ማድሪድ ብፀብለልታ ሸቶ በሊፃ ኣብ ቀዳማይ ተርታ ትርከብ ኢንተር ሚላንን ሻክታርን ድማ ብ4-1 ነጥቢ ኣብ ሳልሳይን ራብዓይን ተርታ ይርከባ አሰልጣኒ ማንቸስተር ዩናይትድ ኦሌ ጉነር ሶልሻየር ኣብዚ እዋን ኣብ ልዕሊ እውን ጋንቱን ብዝወርድ ዘሎ ነቐፌታ ብዙሕ ከም ዘይጭነቕን ጋንቱ እናተማሓሸ ትመፅእ ከም ዘላ ከም ዝኣምንን ሓቢሮም ማንቸስተር ዩናይትድ ካብ ናይ መወዳእታ 7 ፀወታታታ ኣብ 4 ስዕረት ከም ዝቐመሰት ዝፍለጥ ኮይኑ እዚ ኣሰልጣኒ ትማሊ ኣብ ዝገበሩ ጋዜጣዊ መግለፂ ካብ ዓመት ናብ ዓመት እናተማሓይሹ ይኸዱ ከም ዘለዉ እዩ ገሊፆም ንፈለማ እዋን ናብዛ ጋንታ እዚኣ ኣብ ዝመፃ ኩሉ ሻድሻይ ተርታ ኣይንሒዝና ብድሕሪ ኣብ ዝቐፀለ ዓመታት ሳልሳይን ካልኣይን ኮይና ስለዚ እቲ ምዕባለታት ለውጥን ርኡ ይመስለኒ ኣብዛ ዓመት ስፖርት ድማ ተወሳኺ ምምሕያሽ ከነርኢ ከም ንኽእል እየ ዝኣምን ኢሎም ሶልሻየር ብዛዕባ እቲ ኣብ ዝሓለፈ ግጥም ብሌስተር ሲቲ ዝወረዶም ስዕረት ኣብ ዝሃቦ መብርህ ድማ ኣብ ሓደ ፀወታ 4 ሸቶታት ክምዝገበና ፍፁም ቅቡል ኣይኮነን ስለዚ ኣብቲ ግጥም ዝነበረና ድኹም ቁመና ንምምሕያሽ ሓያል ፃዕሪ ኢና ክንገብር ቀኒና እዚ ነገር እዚ ንዝኾነት ጋንታ ዘጋጠም ስለዝኾነ ግን ኪኖ ኣብ ምምሕያሽ ምትኳር ብዙሕ ኣየሻቅለናን እዩ ክብል ተዛሪቡ ሶልሻየር ወላ እኳ ጋንቱ ካብ ግዜና ጊዜ እናተማሓሸ ትኸይድ ከም ዘላ እንተገለፀ ስታስቲካዊ ገስጋስ እዛ ክለብ ኣብ ዝሓለፈ 4 ዓመታት ግን ካልእ ውፅኢት እዩ ዝህብ ዘሎ እዛ ጋንታ ኣብ 2018-19 ካብ ነፍስ ወከፍ ግጥም እትወስዶ ዝነበረት ነጥቢ 1.9 እዩ ነይሩ ኣብዛ ዓመት ስፖርት ዩናይትድ ብገምጋም ካብ ነፍስ ወከፍ ግጥም እትወስዶ ዘላ ነጥቢ ግን 1.75 እዩ ኣሰልጣኒ ቸልሲ ቶማስ ቱከል እቲ ኣብ ዝሓለፈ ክረምቲ ብ98 ሚልዮን ፓውንድ ዝተገዝአ ሮሜሉ ሉካኩ ልዑል ኣእምሮኣዊ ድኻም ከም ዘለዎን ዕረፍቲ ከም ዘድልዮን ገሊፁ ሉካኩ ኣብ ናይ መወዳእታ 6 ናይ ጋንቱ ፀወታታት ዝኾነ ሸቶ ከምዘየመዝገበ ዝፍለጥ ኮይኑ ንህሉ ቁመናት ኣጥቃዓይ ኣመልኪቱ ቶማስ ቱከል ኣብ ዝገበሮ ጋዜጣዊ መግለፂ ኣብዚ እዋን ሉካኩ ዕረፍቲ የድልዮ ዶ ኣየድልዮን ክትውስን ይኸብር እዮም እንተኾነ ብቅርበት ክሪኦን ከለኹም ሉካኩ ልዕሊ እቲ ዝግባእ ብዙሕ ፀወታታት ዘካየደ ይመስለኒ ዝሓለፈ ዓመት ስፖርት ኣይዕረፈን ብድሕሪኡ ናብ ዋንጫ ኤሮጳ ተሰጋጊሩ ኣብዛ ዓመት ስፖርት ድማ ካብ ናይ ቸልሲን ሃገራዊት ጋንቱ ግጥማትን ኣይቦኸረን ንኹሉ ዝፀቕጥ እዚ ክፃወሮ ምኽኣል እውን ዘገርም ኢሎም ኣብ ውሽጢ እዚ 12 ኣዋርሕ ሉካኩ 64 ግጥማት ክካይድን ከሎ 43 ሸቶታት ኣመዝጊቦም ቶማስ ቱከል ኣበ መወዳእታ ሉካኩ ክሳብ እቲ ዝለዓለ ጫፍ ናይ ምብፃሕ ልዑል ድሌት ዘለዎ ተፃዋታ እዩ እቲ ኣተሓሳስባ ከቢድ ኣእምሮኣዊ ድኻም ዘስዓበሉ ኮይኑ ግን ይስማዓኒ ክብል ኣርድዩ
ጁቬንቱስ ነቲ አብጉዳይ ምንዋሕ ወዕለ ምስጋንቱ ብቁልጥፋ በመረዳ ክበጽ ሐይከ አለን ተባይሉ ዝግለጽ ስፓኛዊ አንሱ ፋቲ ልዑል መጠን ደሞዝ ብምስላዕ ንምስግጋሩ ተበግሶ ክትወስድ ከም ዝወሰነት መርበብ ሐበሬታ ካልቾ መርካቶ አፍሊጣ ወደ 18 ዓመት አንሱ ፋቲ ምስ ባርሴሎና ዘለዎ ኮንትራት ኣብ 2023 ይዘበቃ ባርሴሎና ምዝተጻዋታይን ወኪሉ ጆርጅ መንደዝን ዝጀመረቶ ዝርብ ጽቡቅ ምዕባለታት የመዝግብ ከም ዘሎ እንኳን ተገለጸት ንኹነታት እቲ ዝርብ ብቀረባ እትከታተል ዘላ ጁቬንቱስ ግን ኣብቲ ምስግጋር ኢዳኸተ እቱ ከም እትኽእል ኣሚና ትሰርሓላ ኣብ ዘዋን ኣብ ልዕሊ ኣንሱ ፋቲ ልዑል ተገዳስነት ዘርእያ ዘለዋ ክለባት ኣመና ብዙሓት እየን ነዛ ኣጥቃዒ ናብ ካልኦት ክለባት ምስግጋር ወኪሉ ጆርጅ መንደዝ ድሉ ምዃኑ እኳ እንተሓበረ ኣንሱ ፋቲ ግን እቲ ቀዳማይን እንኮን ምርጩ ኣብ ባርሴሎና ምፅናሕ ምዃኑ ገሊጹ እዩ ባርሴሎና ንኣንሱ ፋቲ ቀሪባት ዘላውዕል ዓመት ዓመት ደሞዙ እናወሰኸ ከምዚ ኸይድ ዝገብር ምዃኑ ይግለጽ ዝተጻወታይ ብሰንኪ ከቢድ ናይ ብርኪ መጉዳእቲ ኣርባዕተ ግዜ መጥባሕቲ ድሕሪ ምክያዱ ንኸባቢ 10 ኣዋርሕ ካብ ፀወታ ርሒቑ ከም ዝነበረ ይፍለጥ ናብ ግጥም ድሕሪ ምምላሱ ድማ ኣብ 116 ደቓይቕ 2 ሸቶታት ኣውፂሩ ድሒሩ ከም ዝሕበር ዘሎ እንተደኣ ኮይኑ ግን ፕረዚደንት ባርሴሎና ዮኣን ላፖርታ ናብ ፖርቶ ፖርቱጋል ተጓዒዙ ምስ ጆርጅ መንደዝ ኣብ ጉዳይ ምንዋሕ ውዕል ኣንሱ ፋቲ ኣብ ናይ ቃል ምርዳእ በፂሑ ይበሃል ኣሎ ሓደሓደ ማዕከና ዜና ፋቲ ክሳብ 2027 ምስ ባርሴሎና ክፀንሕ ኣብ ኣፈናዊ ስምምዕ በፂሑሎ ብምባልን ኣብ ገጻትን ኣስፊረን ፈረንሳዊት ክለብ ፒኤስጂ መሐመድ ሳላህ ቀጠልያ መብራህትን ተዳወሊዑን ምስግጋሩ ዝከኣላ ክትገብር ከም እትኽእል ማዕከን ዜና ለዴቼ ስፖርት ገሊጻ ኣብዚ ዓመት ስፖርት ኣብ ኣገራሚ ቁመና ዝርከብ መሐመድ ሳላህ ትማል እኳ 2 ሸቶታት ብምምዝጋብ ኣብ ታሪክ ሊቨርፑል እቲ ዝበዝሐ ናይ ቻምፒዮንስ ሊግ ሸቶታት ዘመዝገበ ተጻዋታይ ክኸውን ከም ዝበቅዐ ይፍለጥ ወዲ 29 ዓመት ሳላህ ምስ ሊቨርፑል ዘለዎ ኮንትራት ክሳብ 2023 ዝተዘርግሐ እዩ ውዕሉ ክዛዝም ከባቢ 18 ኣዋርሒ ጥራይ ተሪፍዎ ስለ ዘሎ ድማ ትራት ናይ ምንዋሕ ዝርርብ ኣብ ምጅማር ይርከብ እዛ ኣጥቃዒ ኣብዚ ዝርርብ ብጉዳይ መጠን ደሞዝ ምስ ጋንቱ ክረዳዳ እንተዳ ዘይክኢሉ ፒኤስጂ ኣብቲ መስርሕ ኢዳ ክትእቱ ከም እትኽእል እዩ ዝሕበር እዛ ጋንታ ኣብዚ ሓለፈ ቅርምቲ ንሜሲ ድሕሪ ምግዛኣ መስመር መጥቃዕታ ኣደልዲላ እኳ እንተላ ኣብዚ ስዕብ ቀረባ ኣዋርሕ ንኢምባፐን ኢካርድን ከተፋኑ ዝለዓለ ተኽእሎ ስለ ዘሎ እያ ኣብቲ ውፅኢታውነቱ ብዝግባእ ዘመስክር ዘሎ መሐመድ ሳላሕ ልዑል ትኩረት ክትገብር ወሲና ዘላ ባርሴሎና ብሰንኪ ዘለዋ ከቢድ ፋይናንሳዊ ፀገም ካብቲ ኣብ ልዕሊ ኣከፋፋሊ ሌስተር ሲቲ ዩሪ ቴሌማንስ ኣሕዲራቶ ዝነበረት ተገዳስነት ከተዝልቕ ከም ዝወሰነት ይሕበር ኣሎ ኣብዚ እዋን ኣብ ፕሪምየር ሊግ ካብ ዘለዉ ምሩፃት ኣከፋፍልቲ ሓደ ዝኾነ ቤልጅማዊ ዩሪ ቴሌማንስ ሓድሽ ብድሆ ንምፍታን ካብ ጋንቱ ናይ ምውፃእ ድሌት ከም ዘለዎ ኣብ ዝሓለፈ ቕንያት ክገልፅ ተሰሚዐ እዩ ሌስተር ሲቲ ንድሌት እቲ ተፃዋታይ ኣብ ግምት ብምእታው ድማ መጠን ዋግኡ ከባቢ 55 ሚልዮን ፓውንድ ምዃኑ ኣብ ዝሓለፈ ክረምቲ ኣዊጃ ምንባራ ይዝከር ወዲ 24 ዓመት ቴሌማንስ ኣብ ሌስተር ሲቲ ዘለዎ ፅልዋን ኣበርክቶ ናመና ልዑል እዩ እዚ ፀላው ተፃዋታይ ኣብ ቻምፒዮንስ ሊግ ናይ ምፅዋት ድሌት ስለ ዘለዎ እዩ ካብ ዓበይቲ ጋንታታት ንዝቐርበሉ ጠለብ ሃንጎፋይሉ ክቕበሎ ድሉ ኮይኑ ዘሎ ክልተ ጋንታታት ከተማ ማንቸስተር ንሙሉእ መውፅእ ዋጋ ኤርትራዊ ሽወደናዊ ኣሌክሳንደር ኢሳቅ ካብ ጋንቱ ብምኽፋል ኣብ መሳርዐን ክፅምብርኦ ይሓስባ ከም ዘለዋ መርበብ ሓበሬታ ፊቻ ጆስ ኣብ ገጻት ኣስፊራ መውፅእ ዋጋ እቲ ኣብ ዝለዕለ ብቕዓት ከም ዘሎ ዝግለጽ ኣጥቃዒ ሪያል ሶሴዳድ ኣሌክሳንደር ኢሳቅ ከባቢ 75 ሚልዮን ፓውንድ ምዃኑ ይሕበር ፊቻ ጆስ ከም ዝገለጸቶም እተን ኣብ መስመር መጥቃዕተን ማለት ኣብ ማእከል ቦታ ቁፅሪ 9 ዓብዪ ሃጓፍ ዘለወን ክልተ ጋንታታት ከተማ ማንቸስተር ነዛ ኣጥቃዒ ብምፍራም ናይ ነዊሕ እዋን ፍትሒ ኣማራፂ ንምርካብየን ዝሰርሓ ዘለዋ ማንቸስተር ሲቲ ንኣጉሮ ድሕሪ ምፍናዋ ገና ሙሉእ ኣጥቃዒ ዘይረኸበት ክትከውን ከላ ማንቸስተር ዩናይትድ ድማ ነቲ ውዕሉ ኣብ ክረምቲ ዘብቅዕ ኤዲሰን ካቫኒ ከተፋንዎ ምዃና ይፍለጥ ወዲ 22 ዓመት ኣሌክሳንደር ኢሳቅ ኣብ 2019 ካብ ቦሩሽያ ዶርትሙንድ ናብ ሪያል ሶሴዳድ ካብ ዝሰጋገር ኣብ 96 ግጥማት ተሰሊፉ 34 ሸቶታት ከም ዘመዝገበ ይፍለጥ ክቡራት ተኸታተልቲ መደባት ኮምሽታቶ ቲዩብ ንሎሚ ዝተዳለወ ትሕዝቶ ፍጻሜታት ስፖርት ኣብዚ ተዛዚምሎም ኣብ ዝስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና